ልብኻዝ ትንክፍ ሓቀኛ ታሪክ ሓደ እዋን ሓደ ሰብኣይ ሓዳስ መኪን እንዳሓፀበ ቸኪ ገብራ ነበረ ወዲ 6 ዓመት ወዱ እምኒ ልዒሉ ነታ መኪና ብጎና ክፅሕግራ ርኣዮ በዚ ዝተናደደቦ ነቲ ህፃን ብሕርቃን ኢዱ ሒዙ ሃረሞ ካርሞ እንከሎ ብሓፂር መፍትሒ ብሎን ምዃን እውን ልቢ ገብረን እቲ ህፃን ኣፃብዕቱ ስለ ዝተሰባበሩ ብሕክምና ኩሎም ኣፃብዕቲ ክፋል ናይቲ ሓንቲ ኢዱ ብመጥባሕቲ ክቑረፁ ምዃኑ ተወሰነ እቲ ህፃን ኣብ ብርጭቃን ዘኸም ዘሎ ብዝሕብሩ ኣዒንቱ ኣቦኡ እናጠመተ ባባየ ኣፃብዕተይ ዳ ማዓሲ ተመሊሶ በቑለለይ በሎ ኣቦኡ ልቢ ተሰብረ ዝኾነ ቓል እውን ክዛረብ ኣይከኣለን ናብ ደገ ወፂ እውን ብሕርቃን ነታ መኪና ጨፍለቓ ኣብ ጎንታ መኪና እንዳበኸየ ኮፍ በለ ቅንዒ ኢሉ ናብታ መኪና እንተጠመታ እቲ ህፃን ብእምኒ ገይሩ ዝሓንፀፆ ፅሕጋር ባባየ የፍቅረከ ዝብል ፅሑፍ ነበረ ካብኡ ድሓሪ ትቦ ንብዓቱ ክቆፃፀሮ ኣይከኣለን ቁጣዕን ፍቕርን ደው የብሎምን ፍቕሪ መሪፅካ ፅቡቕ ሂወት ንበር ነገራት ክንጥቀመሎምን ሰባት እውን ክንፈትዎምን እዮም ዝተፈጥዎ እዚ ሕጂ ዝረኣናዮ ታሪክ ግን ብኣንጻር እዩ ንሰባት ንጥቀመሎም ንነገራት ከዓ ንፈትዎም ፀፀስ ቀስ ብቐስ ዘልዚል እዩ ዝቐትለካ ወይ ድማ ከምዚ ዝረኣናዮ ዘይተዓደለ ኣቦ ብፀፀት ክሳብ በዓልኻ ነብስኻ ተጥፍእ ይገብረካ ምናልባት ዝጠዕስና ነገራት ዝገበርናዮም እንተለዉ ሕጂ ነስተኻኽሎም ኣብዝሓርቕናሉ ግዜ ወይ ኣብዝሕዘናሉ ሰብ ክንወስዶ ዝሓሰብና ውሳኔ ነደምዮ ብእንፈጥሮ ሓዘን ዳሓር ብጣዕሳን ፀፀፅን ቀስ ብቐስ ነብስና ካብ ዝቐትለና ብኣግኡ ነስተኻኽሎ ዳሓር ከዓ ሞት እውን እከሎ ዝኾረናሎም ይዕርኽትና ዘረባና እንዳናፍቖም እንተሞትኸ ሓደ ግዜ ዝገበሮ በደል ይሕዚና ዘረባ ዝዓፀናዮ ሰብ ንዓና እንዳሓሰበ ለይትን መዓልትን እንዳነብዐ ከይረኸበና እንተሞተስ ይቕረይታና ዝናፍቑ ኣፍቅርትና ይቕረይታና እንዳተመነዩ ቕረይታና ከይረኽቡ እንዳፈተውና እንተሞቱስ ከም ሞት ዝመስል ሰረቕ የለን ሕጂ ይቕረ ንበሃል ንፋት እሞ ናይ ስነ ኣእምሮ ዕረፍቲ ክንረክብ ኢና ሰሰናይ እናተመነና ንፍትወትዎም ሰባት ሸር ክትብሎም ክንላበኩም ንፈትዎ ትርጉም ኪዳነ ፍሳሄ ኣንባቢ ግርማ ፅንዕባይ